ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ብዛዕባ ቢሪል ዋሊደይን፣ ንወለድኻ ምእዙዝ ምዃን፣ ኣብ ህይወት እንከለዉን ድሕሪ ሞቶምን ምእዙዝ ንዕኦም ምዃን ብኸመይ እዩ ዝፍጸም ንዝብል፣ ኣወለን ቢሪል ዋሊደይን፣ ንወለድኻ ምእዙዝ ክትከውን ሓደ ካብቲ ዋጂባት ወልፈራኢድ እዩ። ረቡና ዓዘ ወጀል ኣብ ኣያት ናይ ቁርኣን ብዙሕ ግዜ ምስታ ናይ ተውሒድ ኣተሓሒዙ ናይ ወለዲ ሓቂ እዩ ዝዝክር። "ወዕቡዱላህ ወላ ቱሽሪኩ ብሂ ሸይኣ ወቢልዋሊደይኒ ኢሕሳና ወቀዳ ረቡከ ኣላ ተዕቡዱ ኢላ ኢያህ ወቢልዋሊደይኒ ኢሕሳና" ኢሉ ማለት እዩ። ከምኡ እውን ካብቲ ዱዓ ክንገብሮ ዘለና ረቡና ዓዘ ወጀል ኣብ ቁርኣን ዝጠቐሰልና "ወቁል ረቢ ርሓምሁማ ከማ ረበያኒ ሰጊራ፣ ኣንሽኩር ሊ ወሊዋሊደይከ ኢለየ ልመሲር" እውን ኢሉ ኣብ ሱረት ሉቅማን ማለት እዩ። ኢዘን ቢሪል ዋሊደይን ካብቲ ቀንዲ ፈራኢድ፣ ግዴታ ዝኾነ ናይ ሓደ ወዲ ሰብ እዩ። ኣብ ህይወት እንከለዉ ወለድኻ ንዕኦም ምእዙዝ ክትከውን፣ ኢንፋቅ ክትገብረሎም እንተ ደኣ ትሕዝቶ ዘይብሎም ኮይኑ እውን ንዕኦም ክትሕግዝን ክትረድእን፣ ኣብቲ ንረቢ ዘየቆጥዕ ነገራት ማዕሩፍ ዝኾነ ክእዝዙኻ ከለዉ ሕራይ ኢልካ ክትምእዘዝን ትሕትና ክትገብርን ምስኦም ዓውዓው ክትብል ድምፅኻ ሓፍ ኣቢልካ ክትዛረብ የብልካን ማለት እዩ። እዚ ኩሉ ውጁህ ኣልኸይር ዝበሃል፣ ጽቡቕ ዝበሃል ክትገብር ኣለካ ማለት እዩ። ኢዘን ኸይር ትገብረሎም፣ ገለ ነገር ሕማቕ ተጋጢምዎም ምስኦም ጠጠው ክትብል ማለት እዩ። ከምኡ እውን ድሕሪ ሞቶም ድማኒ ከምቲ ንስኻ ኣብ ህይወት እንከለዉ ኸይር ትገብር ዝነበርካ፣ ድሕሪ ሞቶም እውን ብዙሕ ኸይራት ክትገብር ትኽእል ኢኻ፣ ቢር ትገብር ኢኻ። ከምቲ ኣነቢ ዓለይሂ ሰላቱ ወሰላም ምስ ተሓተቱ ብዛዕባ ናይ ዝሞተ ወለዱ፣ ነቢ ዓለይሂ ሰላቱ ወሰላም ባዕደ መማቲሂማ እንታይ ኣሎ ዝግበር ሓቂ ምስ በልዎም፣ ነቢ ዓለይሂ ሰላቱ ወሰላም ነዓም ኢሎም፣ ካብቲ ዝግበር ሓቂ ናይ ወለዲ ኣሰላት ዓለይሂማ ኢሎም፣ ያዕኒ ኣዱዓ ለሁማ ወልእስትግፋር ለሁማ ወኢንፋዙ ዓህዲሂማ፣ እንተ ደኣ ወስያ ነይርዎም ድማ ወስይኦም ክትፍጽም ድሕሪ ሞቶም፣ እዚ ሓደ ካብቲ ቢሪል ዋሊደይን እዩ። ከምኡ እውን ኢክራም ሰዲቀሁማ፣ እቶም ኣዕሩኽቶም ዝነበሩ፣ ከምኡ እውን ፈተውቶም ዝነበሩ ንዓቶም ድማ ከተኸብር እንከለኻ ሓደ ካብቲ ሲለት ራሒም እዩ፣ ካብቲ ሓቂ ናይ ወለዲ እዩ ዝቁጸር ማለት እዩ። ወሊዛሊክ ዱዓ ክትገብረሎም ምስ ሞቱ፣ ኣብ ሰላት ጀናዛ ክትርከብ፣ ከምኡ ድማ ኣብ ሰለዋት ይኹን ወይ ኣብ ኣውቃት ሙስተጃብ ዝኾነ እውን ዱዓ ክትገብር፣ ሲለት ራሒም ብኦም ወገን ዘለዉ ብወለድኻን በቦኻ ይኹን በዲኻ ይኹን ሓወቦታትካ ወይ ድማ ኣሞታትካ ወይ እውን ኣኮታትካ ብወገን ኣዴኻ ዘለዉ ድማ ንዕኦም ድማ ኢሕሳን ትገብር ማለት እዩ። ኢዘን ንዓም ኣብ ህይወቶም ከለዉን ምስ ሞቱን ቢሪል ዋሊደይን ክትገብር ሓደ ካብቲ መጥለብ እዩ። ونسأل الله عز وجل أن يعيننا وأن يوفقنا، والله أعلم، وصلى الله وسلم على نبينا محمد. ኣልሓምዱሊላህ ወሰለላሁ ወሰለመ ወባረከ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ እንተ ደኣ መስትያት ኣብ ጎንኻ ወይ ኣብ ቅድሜኻ ኣሎ ኮይኑ ኣብ ግዜ ሰላት ከመይ እዩ ንዝብል፣ ነዓም፣ ዑለማእ ዝብልዎ ዩክራህ። ምኽንያቱ ንምንታይ እዮም ኣብ መክሩህ ኣእትዮሞ? የሻቕለካ ስለ ዝኾነ ማለት እዩ። ኩሉ ነገር ኣብ ሰላት ምስ ኣተኻ ደሻቕለካ ዝኾነ፣ ካብ ክሹዕ ዝኽልክለካ ዝኾነ ካብኡ ክትርሕቕ እዩ ዘለካ ማለት እዩ። ላኪን እታ ሰላት ሰሒሓ መዓል ከራሃ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ዱዓ ባዕደ ረፍዕ ሚነ ርኩዕ፣ ኣብ ርኩዕ ጸኒሕካ ምስ ተመለስካ ስኒ፣ "ኣላሁመ ኣዒኒ ዓላ ዚክሪከ ወሹክሪከ ወሑስኒ ዒባደቲክ" ክብሉ ንሰምዕ እሞ ከመይኣ ዝብል። እዛ ዱዓ እዚኣ ድሕሪ ሰላት ምስ ወዳእካ ወይ ቀብለ ሰላም ወይ ባዕደ ሰላም እትበሃል እያ ማለት እዩ። ኣማ ካብ ርኩዕ ምስ ተመለስካ ግን ብዙሕ ኣድዕያ ኣለና ማለት እዩ። ነቢ ዓለይሂ ሰላቱ ወሰላም "إذا رفع رأسه من الركوع سمع الله لمن حمده" ይብሉ፣ "ربنا ወለከል ሓምድ ይብሉ ነይሮም። ረበና ወለከል ሓምድ ይብሉ ነይሮም። ከምኡ እውን اللهم ربنا لك الحمد ملء السماوات وملء الأرض وملء ما بينهما وملء ما شئت من شيء بعد ይብሉ ነይሮም ማለት እዮም። ከምኡ እውን ካብ ርኩዕ ምስ ተመለሱ ካሊእ ኣድዕያ ኣለና። ربنا لك الحمد ملء السماوات والأرض وملء ما شئت من شيء بعد، أهل الثناء والمجد، أحق ما قال العبد وكلنا لك عبد، اللهم لا مانع لما أعطيت ولا معطي لما منعت ولا ينفع ذا الجد منك الجد ይብሉ ነይሮም ነቢ ዓለይሂ ሰላቱ ወሰላም። ከምኡ እውን اللهم لك الحمد ملء السماء وملء الأرض وملء ما شئت من شيء بعد، اللهم طهرني بالثلج والبرد والماء البارد، اللهم طهرني من الذنوب والخطايا كما ينقى الثوب الأبيض من الوسخ ዝብል እውን ዱዓታት ይገብሩ ነይሮም። ኢዘን እዚ ዱዓታት እዚ ክትገብር ሓደ ካብቲ መሽሩዕ ዝኾነ እዩ። እንተ ደኣ ኽኢልካ እውን ወላ እውን ኣብዛ ናይ ባዕደ ረፍዕ ሚነ ርኩዕ ክልተ ዱዓ ብሓንሳብ ከተምጽእ ትኽእል ኢኻ ይብሉ ማለት እዮም። ኣብ ዱዓ ልእስትፍታሕ ግን ሓንቲ ካብተን ዋርድ ዘለዋ ኢኻ ተምጽእ። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ እንተ ደኣ ብፍንጭኡ መድመይቲ ኣለዎ ኮይኑ ሓደ ሰብ ንስያሙ የበላሽወሉ ድዩ ንዝብል፣ ነዚፍ ናይ ኣፍንጫ ብፍንጫ ዝወፅእ ደም ንስያም ወላ ሓንቲ ኣይነኽኦን እዩ ማለት እዩ። ወላ እውን ኣጋጣሚ ኮይኑ ግና ብፍንጫ ናብ ኣፉ ከይበፅሐ እንከሎ ናብ ጎረርኡ እንተ ደኣ በፂሑ እውን ፀገም የብሉን ማለት እዩ። ኢዘን እንታይ ይብሉ ማለት እዮም? ወለዚ የኽሩጅ ላ የዱር፣ እቲ ድወፅእ ድማኒ ኣይጎድእን እዩ፣ ምኽንያቱ ባዕሉ ደምፅኦ ኣይኮነን ማለት እዩ። ምስኡ እተሓሒዞም ዑለማ እንታይ ይብሉ? ከም ዓኽታ መሳሊ ገና ኣብ ጎረሮኻ እንከሎ ግድን ድየ ውፃእክዎ ትብል የብልካን። ኣብ ጎረሮኻ ጸኒሑ ብኡ ገይሩ እንተ ደኣ ወሪዱ ጸገም የብሉን ማለት እዩ። ስለዚ መድመይቲ ናይ ኣፍንጫ ንስያም ወላ ሓንቲ ዝነክእ ነገር ኣይኮነን። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ኣብ ግዜ ኢሕራም ቁልፊ ክትዕጠቕ፣ ቁልፊ ካብቲ ማሕዙራት ወይ ክልኩል ነገር ድዩ ዝብል ሕቶ ኣሎ። ቁልፊ ክትዕጠቕ፣ ብቁልፊ ጌርካ ንኸይወድቅካ እቲ ተዓጢቕካዮ ዘለኻ ወይ እውን ገለገለ ትሕዝቶታት ደለካ ከም ገንዘብካ ድዩ ንኸይጠፍእ ኢልካ፣ ንመትሓዚ ክኾነካ ኢልካ ክትዕጠቕ፣ እዚ ካብቲ ማሕዙራት ናይ ኢሕራም ወይ ካብቲ ክልኩል ዝኾነ ነገር ኣይኮነን። እቲ ክልኩል ልብስ ልመኺጥ ዝበሃል መርፍእ ዝነኽኦ ማለት ዘይኮነ፣ እንታይ ደኣኒ ቅርጺ ናይ ኣካላትካ ወይ ከም ከናቴራ ድዩ ወይ ከም ስረ ድዩ ክትክደን፣ እሱ እዩ እቲ ክልኩል ማለት እዩ። ወኢላ እንተ ደኣ ከም ቁልፊ ነገር እንተ ደኣ ኮይኑ፣ እዚ ነቲ ኢሕራምካ ዘበላሹ ነገር የብሉን ማለት እዩ። ከምኡ ድማ ካልሲ ምኽዳን ከመይ እዩ ንዝብል፣ ንዓመ ካልሲ ኣይፍቀደካን እዩ ማለት እዩ። ኩላ ግዜ እቲ ጫማ ትኽደኖ እውን ትሕቲ ዓንካር ዓንካሪትካ ክኸውን ኣለዎ ማለት እዩ። ولذلك حديث عبد الله بن عمر أن رجلا قال: يا رسول الله، ما يلبس المحرم من الثياب ኢሉ ሓቲትዎም። ሙሕሪም ዝኾነ ዝፍቀዶ ክዳን እንታይ እዩ ምስ በሎም፣ لا يلبس القميص ኢሎም። ቀሚስ ብላዕሊ ዝኣቱ ክዳን ማለት እዩ፣ ከም ጀለብያ። ولا العمائم፣ ከምኡ ድማ ዕማመት፣ ولا السراويلات፣ ከምኡ እውን ስርዋል፣ ከም ስረ ዓይነት ማለት እዩ። ولا البرانس ولا الخفاف፣ ከምኡ እውን ንርእስኻ ድሽፍን ይኹን፣ ከምኡ እውን ኹፍ ከም ካልሲ ማለት እዩ። إلا أحد لا يجد نعلين፣ እንተ ደኣ ድኽደኖ ጫማ እንተ ደኣ ስኢኑ፣ فليلبس خفين ኢሎም፣ ኹፍ ይልበስ ኢሎም። لكن وليقطعهما أسفل من الكعبين፣ ክሳብ ኣብታ ትሕቲ ዓንካሪቱ ዘሎ ስጋብ ኣብኡ ደሎ ይቑረጾ ወይ ድማኒ የሕጽሮ ኢሎም ነቢ ዓለይሂ ሰላቱ ወሰላም። ኢዘን እዚ እንታይ እዩ? ልብስ ልኹፍ ክትለብስ ካልሲ ክልኩል ምዃኑ የረድእ ማለት እዩ። والله أعلم وصلى الله وسلم على نبينا محمد.